ሰላም ዝኸበርኩም ኤርትራውያን ፈተውትን እዚ ኣለና ሚድያ ቲቪ እዩ። ኣብ ደገ ብኢንተርነት ኣብ ኤርትራ ኣፍሪካን ማእከላይ ምራን ከዓ ብሳተላይት ኤሪሳት ንመደባትና ትከታተሉ ዘለኹም ካብዚ ካብ ሃገረ ካናዳ ቶሮንቶ ዝርከብ ስቱድዮና ምስ መሳርሕተይ ዝኽበረ ሰላምታ ይብፃሕኩም። ካብዚ ዕለት እዚ ጀሚርና ብቕንያቱ ናብ 20 ሰነ ገፅና ንኸይድ ስለ ዘለና ቅንቁር መዓልታት ናፅነት ኤርትራ ዘኪርና ሕጂ ከዓ ነቲ ረዚን መዓልቲ 20 ሰነ ንምዝካር ገፅና ኣብ ንጓዓዘሉ ዘለና ግዜ ኣብቲ ዕለቲ ኣለና ሚድያ ቲቪ ብሳተላይት ናይ መጀመርያ ግዜ ፈነወ እዩ ክጅምር ምዃኑ በዛ ኣጋጣሚ እዚ ንምሉእ ህዝቢ ኤርትራ ክንሕብር ንደሊ። ኣብ ዝተፈላለየ መራኸቢ ብዙሓን ማስ ሚድያ እቲ ኩሉ ኣድራሻን እቲ ኩሉ ፍሪኩንስን ተገሊፁ ስለ ዘሎ ኣብ ርኢኹም ክትከታተሉን ክትሕብሩናን ኣቐዲምና ብኣኽብሮት ንዕድም። እዚ እቲ ሓደ ክንገልፆ ደሊና ዘለና ጉዳይ ኮይኑ ኣብዚ ድመፅእ ዘሎ ፈነወ ኣለና ሚድያ ቲቪ ብሳተላይት ብምክንያት 20 ሰነ 2020 ድማ ብዝተኽኣለ መጠን ናይ ብዙሓት ስዋኣት ኣስማት ከነንብብ ምዃንና ደጊምና ክንሕብር ንደሊ። ምዚ ኣጋጣሚ ናይ ኣስማት ስዋኣት ምዝካርን ምንባብን ናብ ሙሉእ ዓለም ዘሎ ህዝቢ ኤርትራ ምምሕላፍን ምንጋርን ከዓ እቲ ዘለና ሕድርን ሰንሰለትን ኣፀቢቑ ክድልድል ስለ ዝደሊናዮ ጥራይ እዩ፣ ካልእ ዕላማ የብሉን። ስለዚ ከምቲ ኣብ ምልክታታት ጠቂስናዮ ዘለና ኩልኹም ናይ ስዋኣት ኣሕዋትኩም፣ ኣቦታትኩም፣ ኣዴታትኩም፣ ናይ ዝተፈላለዩ ናይ ቀረባ ቤተሰብኩም ዘለዉ ስካን ጌርኩም ኢሜይል ክትገብረልና ብኢንፎ ኣት ኣለና ሚድያ ዶት ኦርግ ክትሰዱልና ወይ ብመሰንጀር ወይ ብዋትስኣፕ ብኩሉ መራኸቢታት ጌርኩም ነቲ ናይ ስዋኣት ሰርቲፊኬት ክትሰዱልና ንዑኡ ሒዝና ከ ካብ ተመርኪዝና ከነንብቦ ምኳና በዛ ኣጋጣሚ እዚ ምስ ከቢድ ትዝታ ክንሕብር ንደሊ። ምዝ ኣታሒዘ ኣቅሪበ ዘለኹ ኣርእስትን ሎሚ ዘይሃስስ ትዝታ ወይ ነባሪ ዝኽሪ ዝብል ኣርእስቲ እዩ። እዚ ነባሪ ዝኽሪ እዚ ምናልባት እቶም ኩሎም ምእንቲ ናፅነት ኢሎም ዝተሰውኡን ኣብዚ 1998 ካብ ሰንኪ ኩናት ባድመ ሂወቶም ዝወፈዩ መንእስያትን ዝኽርታቶም ኩሉ ግዜ ኣብ ልብና ኣሎ። ኣብ ልብና ወትሩ ሽምዓ ምስተወልዐ ኣዒንትና ኩሉ ግዜ ንዓታቶም ክጥምት ምስ ቆርቆረ እዩ። ስለዚ ኣብዚ ድምፅ ዘሎ 20 ሰነ ካብ ሕጂ ኣትሕዝና ንዝተፈላለዩ ስዋኣትና እንዳፀዋዕና እንዳዘከርናን ክንከይድ ምኳና ደጋጊምና ንሕብር ኣለና። ምዚ ክገልፆ ፀንሑ ጋርስ ትንባር ሕጂ ናይ ክልተ ብስርዓት ኢሳያስ ዝተኣስሩን ዝተሸርቡን ላዕለዎት ገዳይም ተጋደልትን ኣባላት መሪሕነት ነበርን ክገልፅ ዘል እዚ ስርዓት እዚ ንሓደ ውልቀ ሰብ ንክልተ ሰባት ጥራይ ዘይኮነ ንስድራ ቤት ብምልኡ ዘዘኽተመ ስለ ዝኾነ እዚ ዝኽሪ እዚ ከዓኒ ንገዲም ተጋዳላይን ኣባል ፖለቲካዊ ቤት ፅሕፈት ዝነበረን ማሕሙድ ኣሕመድ ሸሪፎን ንበዓልቲ ቤቱ ድማ ኣስቴር ፍስሓፅንን ነዚኦም ዘለኒ ዝኽሪ ኩሉ ግዜ ጦብላሕታ ስለ ዘለኒ ኣብቲ ምስኣቶም ዝተረኸብ ኩሉ ንሳቶም ዝበደንን ዝተዘራረብናየን በዛ ኣጋጣሚ እዚ ክገልፁ ከለኹ ዓብዪ ናይ ሕልና ዝኽሪ ይስማዓኒ። ስለዚ ብናይ ኣስቴር ፍስሓፅን ሕፅር ዝበለ ምስኣ ዝነበርናዮን ሓንቲ መዓልቲ ዝተዘራረብናዮ ድሕር ናፅነትን ክዝክር ዘሊ መጀመርያ ኣስቴር ፍስሓፅን ሓንቲ ካብተን ገዳይም ተጋደልቲ ካብተን ምሁራት ኣዝየን ውፍያት ተጋደልቲ ምንባራ ነፍሲ ወከፍ ተጋዳላይ ህዝባዊ ግንባር ዝፈልጡ ሓቂ እዩ። እዚ ከዓ ንሳ ዝተፃወተቶ ተራን ዝነበረቶን ዝሓለፈቶን ኣብ መወዳእታ ክሳብ ናፅነት ዝነበራ ተራ እንታይ ከም ዝኾነ ነፍሲ ወከፍ
ኣብ ኤርትራን ኣብ ደገን ዘሎ መጓዕስታን መቓልስታን ዝምስክር ውሃኪ እዩ። ኣነ ሓንቲ ክምስክር ምናልባት ንሳ ኣብቲ ድሕር ናፅነት ኣብ ቤት ፅሕፈት ናይ ምምሕዳራት ኣብ ዝነበረትሉ ግዜ ኣብ ኣስመራ ኣብቲ ቤት ፅሕፈታ ብገለ ጉዳይ ኬድና ተዘራሪብና ከም ዝነበርና ዝዝክር። ንስኻ እንታይ እዩ ኣነብቲ ቅድሚ ናፅነት ኣብ ክፍሊ 72 ኣብ ዝነበርኩሉ ግዜ ምሳና ሓፋሽ ውድብ፣ ዞባዊ ሰራዊት፣ ህዝባዊ ምልሻ ተሓባበሩ ስለ ዝነበሩ ሓደ ዝለኣኣኽ ዝነበረ ኣዝዩ ንጡፍ ተራ ዝነበሮ ምልሻ ካብ ከበሳ ናብ ባርካ ክወርድ ከሎ ኣገዳሲ መልእኽቲ ሒዙ እናወረደ ከሎ ኣብ ከባቢ ዓተ ከለዛን ድድያ ብዝተገብረ ምስተማኡ ዝነበሩ ኩናት ተኻይዱ ኣብቲ ንእሽተይ ዝነበረ ናይ ኩናት ግጭት ከዓ ህይወቱ ሓሊፉ ስድራ ቤት ገዲፉ ስለ ዝተሰውአ ከዓ ስድራ ቤቱ ቆልዕቱ ዝኣልየሉ ኣዝዩ ከቢድ ስለ ዝነበረ በኹሪ ጓሉ ናብ ስዑድያ ከይዳ ኣሕዋታ ክትዕቢ ብዝብል ሓሳባት ብዝገበርናዮ ምርድዳእ መሰረት ናብ ኣስቴር ፍሳሓፅን ከይደ ደብዳቤ ክትፅሕፈለይ ኣብቲ ዝነበረቶ ቦታን ስራሕን ንሳ ስለ ዝነበረት በዓልቲ ስልጣን ደብዳቤ ክትፅሕፈለይ፣ ደብዳቤ ከዓ እዛ ቆልዓ እዚኣ የሕዋታ ክትኣሊ ናብ ስዑድያ ንክትከይድ ፍቓድ ክወሃባ ብክፍሊ ኢሚግሬሽን ዝብል ነይሩ። መፅአ ከዓ ኣረዲአ እያ ከምዚ እንዳኣመሰለ ሰብ እያ። ሕጂ እዚኣ ከዓ ቆልዑት ኣለዉ። እዞም ቆልዑ እዚኣቶም ከዓ ዘኽቲሞም እዮም። ኣዲኦም ሰሪሓ ክተብልዖም ኣይትኽእልን እያ። ዘቆልዓ ግን ኣብ ስዑድያ ከይዳ ኣብኡ ሰሪሓ ሕዋታ ክትዕቢ ጓል ምልሻ ጓል ሓፋሽ ውድብ ስለ ዝኾነ ተባሂልና ኣስቴር ምቕልልቲ ናይ ብሓቂ ርህርህቲ ከምዚኦም ዝኣመሰሉ ስድራ ቤታት ዳሞ መንክዕብ እዮም ንሕና ናይ ወረቐት መፅሓፍን ምፍራም እዚ ዋላ ሓንቲ ዝገበርናዮ ነገር የለን ኢላ ደብዳበ ፅሒፋ ሂባትኒ። በታ ደብዳበ መሰረት ከዓ እታ ቆልዓ ናብ ስዕድያ ከምዝኸደትን ኣብ ስዕድያ ከይዳ እውን ኣሕዋታ ከምዝዕብየትን እዚ ሓደ ካብቲ ኣስቴር ፍሳሓፅን ዝፈትሓቶ ሽግር እዩ። ኣስቴር ፍሳሓፅን ካብ ሜዳ እውን ንፋለጥ ከም ዝነበርና ክነግር ደሊ፣ ምስ ኣሕዋታ እውን ንፋለጥ። ምናልባት ኣሕዋታ ብዙሓት እኳ ነሮም ክኾኑ ክእሉ ትገድሊ ግን ክልተ ዝፈልጥ እቲ ኣብ ሓይልታት ዝነበረ መንእሰይ ሽሙ ኣይዝክሮን ሕጂ እቲ ገዲም ተጋዳላይ ኣብ ክፍሊ ኤሌክትሮኒክ ዝነበረ ክሳብ ሕጂ እውን ኣብ ኣስመራ ዘሎ ኣብ መንግስታዊ ስራሕ ዝሰርሕ ዘሎ ከዓኒ መኮነን ፍሳሓፅን እዩ። መኮነን ፍሳሓፅን መጋድልተይ መጓዓዝተይ ኣብ ክፍሊ ኤሌክትሮኒክ እውን ንነዊሕ እዋን ብሓንሳብ ዝተጓዓዝና ምኳንና ኣፀቢቐ ክዝክር ደሊ። መኮነን ሓደ ካብቶም ምሁራት እዩ። ካብ ደገ ተማሂሩ ናብ ሜዳ ክጋደል ዝመፀ ኣዝዩ ክኢላ ናይ ኤሌክትሮኒክ ከም ዝነበረ በዚ ኣጋጣሚ እዚ ክዝክሮ ደሊ። እዚኦም እቶም ኣሕዋታ እዮም። እቲ ሓደ ሓዋ ወይ ክልተ ኣሕዋታት ሰውኦም ከይኮኑ ከም ዝተሰወአ ሓደ ወይ ክልተ ኣረጋ ግዜ ብዝኾነ ግን ትዝኽሪ ናይ ኣስቴር ፍሳሓፅን ብከምዚ ገይረ ክዓፅዎ እዚ ከዓቲ ኩሉ ግዜ ዝኽሪ ናይ ከምዚኦም ዝኣመሰሉ ኣዝዮም ሃገራውያን ኣብ ልብና ሒዝና ስለ ንኸይድ ንናቶም ሕድሪ ክንትግብር ከዓ ክሳብ ሕጂ ክሳብ መወዳእታ እውን ቃልስና ኣዝዩ ሓያል ኮይኑ ክቅፅል ከም ዘለዎን ብዘይ ምቁራፅ ተኣሳሲርና ክንጓዓዝ ከም ዘለናን በዚ ኣጋጣሚ እዚ ሕድሮም ከይንጠልም ኣብ ኣሰሮም ረጊፅና ክሳብ መወዳእታ ዓወት ክንቃረስ ምዃንና በዚ ኣጋጣሚ እዚ ክገልፅ ዝደሊ። ማሕሙድ ሸሪፎ ገሊም ተጋዳላይ ምእንቲ ናፅነትን ሓርነት ኢሉ ንእስነቱ ናብ ሰውራ ዘሕለፈ ምኩር ካድር እዩ። ማሕሙድ ሸሪፎ ምናልባት ኣብ 1975 ኣብ ብሌቓት ፖለቲካዊ ትምህርቲ ንምሃረሉ ኣብ ዝነበርና ግዜ ናይ ፖለቲካ መምህርና እዩ ነይሩ። 1975 ሸሪፎ ምቕሉል፣ ተዋዛያይ፣ ተጫራቃይ፣ ጆክ ዘምፅእ፣ ብዙሕ ዘዘናግዕ፣ ምስ ዓበይቲ ዓብዪ፣ ምስ ንኣሽቱ ንእሽቶ ኮይኑ ዝጓዓዝ ኣዝዩ ምቕሉል ዝኾነ ሃገራዊ ሰብ ምንባሩ በዚ ኣጋጣሚ እዚ ክገልፆ ዘሊ። ኣብ ተፈላለየ እዋን ብፍላይ ኣብ ድሕር ናፅነት ምስ ማሕሙድ ሸሪፎ ብዙሕ ግዜ ንራኸብ ከም ዝነበርና ክገልፅ ዘሊ። ምናልባት ገለገለ መፋለጢ ስለ ዝነበረና ኣነ እውን ተጣይሳ ከም ተጋዳላይ መጠን ኣብ ንግዳዊ ስራሓት ኣብ ዘፈር ኩሉ ግዜ ብዛዋናት ንራኸብ ስለ ዝነበርና እንታይ ትገብር ኣለካ ድሓንዶ ትኸውድ ኣለኹም ዝብል ኣዝዩ ናይ ሕውነታውን ብፅያውን ዝኾነ ምኽርን ሓበሬታን ሂበኒ ከም ዝነበረ በዚ ኣጋጣሚ እዚ ክገልፆ ደሊ። ምናልባት ብዙሓት ገዳዮም ተጋደልቲ ንማሕሙድ ሸሪፎ
ኣፀቢቖም ፈልጡ ወዮም ማሕሙድ ጋር ከምዚ ዝብሎ ዘለኹ ተፃዋታይ ተዋዛይዓይ ኣቦ ፍትሒ ናይ ብሓቂ ፍትሓዊ ዲሞክራሲያዊ ቅኑዕ በዓል መትከል ለዋህ ህዝቢ ጣዕሞ ባህላይ ሰብ ጣዕሞ ባህላይ እዩ። ኩሎም እዚኦም ሓላላት ደቂ ሓላላት እቶም ቀንዲ ሕያወት ናይ ብሓቂ ኢትካ ኣቲካሎም ዘይናኸሱ ኣዝዮም ሃገራውያን ሓላላት እዮም ጠፊኦምና ዘለዉ። ከምቲ ኩላህና ንዝክሮ ከዓ ብምክንያት ዕድመ ስልጣን ምንዋሕ ናይ ኢሳያስ ኩናት ባድመ ምስተቃፀለ ምስተባርዐ ነዞም ሰባ እዚኣቶም ንምእሳርና ሓዋር ንምጥፋእን ስለ ዝነበረት መጠብ ነዞም ጉጅለ 15 ደለይቲ ፍትሒ ቁቁማቁዋማውያን ዝነበሩ ከዓ ኣሲሩ ኣብ መወዳእታ ኣብ ዒራዒሮ ኣትዩ ኣጥፊእዎም። እቲ ዘሕዝን 10 ሞት ዝበሃል ከምዚ እዩ። ምክንያቱ ዞም ሰባ እዚኣቶም ተራ ሰባት ኣይኮነን። ተመክሮ ናይዞም ሰባ እዚኣቶም ቀሊል ተመክሮ ኣይኮነን። ኣረኣዮም ፍትሓውያን ምንባሮም ናይ ህዝቢ ደቂ ህዝቢ ንህዝቢ ባህልቲ እዚ ከዓ ሓደ ካብቲ ኢሳያስ ዘይፈትዎ ባህርያት ምንባሩ በዛ ኣጋጣሚ እዚ ደጋጊምና ክንገልፆ ንደሊ። ስለዚ መሓሙድ ሸሪፎ ምናልባት ኣብዚ ቅድሚ ካብ ሓላፍነት ምውራዱ ከም ሚኒስትራት መጠን ዝነበረሉ ግዜ በዚ ናይ ኣብ ከባቢ 2000 ዓመተ ምህረት ዝከረኒ ንድሕርቲ ኩናት ዝበለሉ ግዜ ገና ኣብ ሓላፍነቱ ስለ ዝነበረ ኣብቲ ቤት ፅሕፈቱ ኣገዳሲ ጉዳይ ስለ ዝነበረኒ ንዕኡ ረኪበ ገለ ፍታሕ ክረክብ ወይ ፍታሕ ከናዲ ብምባል ላዕለዋይ ሓላፊ ናይ ህዝባዊ ግንባር ብምንባሩ እሞ ለዋሕ ኣቦ ህዝቢ ኣቦ ሓፋሽ ምንባሩ እውን ስለ ዝፈልጥ ኣብቲ ኩናት ናይ ባረንቱ ዝነበረሉ ግዜ ሰራዊት ኢትዮጵያ ናብ ባረንቱ ምስኣተወ ኣነ ሓደ ካብቲ ናይ ቤት ስእሊ ትካል ዝነበረኒ ሰብ እየ ዜጋ እየ። እዚ ብደረጃ ተጣያስቲ ቆይሙ ኣብ ዝተፈላለየ እዋን ከዓኒ መነባብሮ ሂወተይ ዝመርሓሉ ዝነበርኩ በቲ ኩናት ምስ ዓነወ ንብረተይ ብምሉኡ ዓንዩ እቲ ገዛ እውን ኩሉ ፈራሪሱ። እዚ ወላብቲ ናይ ሽዑ ዝነበረ ቴሌቭዥን ናይ ህግደፉን ተራእዩ ከም ዝነበረ እቲ ቤት ስእሊ ነፍሲ ወከፍ ሰብ ምስክር እዩ። እዚ ከምዚ ኢሉ እናሃለዎ እምበኣር ሕጂ ድሕሪ እቲ ኩናት መሕወይ ወይ ካሕሳ ዝበሃል ፅንፅንታ ንሰምዕ ስለ ዝነበርና እዚ ካሕሳ እዚ ከዓ ግድነት ከም ኩሎም ቶም ኣብኡ ንብረቶም ሕርሽኦም ዝዓነወ ሰባት ኣነ እውን ከም ሰብ መጠን ይግባኣኒ ስለ ዝኾነ ደብዳቤታት ካብ ምምሕዳር ኣፅሒፈ እቲ ዝዓነወ ንብረተይ ተገሚቱ ብሽማግለታት ተረጋጊፁ ክንዲዝ ዝኣክል ዕንወት ወሪድዎ ስለ ዘሎ ናይ ባንኪ ልቓሕ ንክረክብ ናይ ድጋፍ መልእኽትና ንፅሕፍ ኣለና ኢሎም ምምሕዳራት ንዝባን ዞባን ዝሃቡኒ ደብዳቤታት ነይሩ። ነፍሲ ወከፍካኹም እዩ። ኣብ ባሮንቶ ንኣብነት ድኳናት ዝነበሮም ግሮሰሪ መኽዘናት ዝነበሮም ፎርኖታት ዝነበሮም ካልእ ዝነበሮም ኩሎም ኣመልኪቶም እዮም። ገለ ቁርብ ቁርብ ዝረኸቡ ኣለው፣ ገለ ከዓ ኣይረኸብናን ኣይረኸቡን። እቲ ጉዳይ ከ እንታይ ሕጂ እቲ ስርዓት ዓማፂ ስለ ዝኾነ ነቲ ኩሉ ዝወረደና ዕንወታት ካሕሳ ሂቡ ከበራብሮ ነቲ ካልእ ዝነበረ ንጥፈታት ኣይደለየን። ሓደ ካብቲ ብመደብ ተሰርሐ ስለ ዝኾነ እዚ ሓደ ካብቲ ኣዝዩ ምስጢራዊ ዝኾነ ኣካይዳ ናይ ስርዓት ግደፍ እዩ። ኣብ ከምዚ ዝኣመሰለ ኩነታት እምበኣር ሕጂ ከምቲ ሽዑ ዝነበረ እዚ ናይ ካሕሳ ስራሕትን ንጥፈታትን ክሳብ ናይ ዩኒቨርሲቲ ተምሃሮ ተንቀሳቀሶም ክሳብ ኦም ሓጀር ፀብፃብ ዝፅሕፍሉ ዝነበሩ ግዜ፣ ኣስማት ዝምዝግብሉ ዝነበሩ ግዜ፣ ግምጋም ናይ ተኸሳራ ዝነግሩሉ ዝነበሩ ግዜ ቀሊል ኣይኮነን። ኣብ ከምዚ ዝኣመሰለ ኩነታት እምበኣር ሕጂ ኣነ እውን ዝዓነወኒ ንብረት ቀሊል ስለ ዘይኮነ በቲ ሓደ እጎ ንሰምዖ ናይ መንግስቲ ኣሜሪካ ነቲ ዝዓነወ ንብረት መከሓሓሲ ዝኸውን ሓገዛት ሂቡኸም ዝነበረ ክሳብ 125 ሚልዮን ዶላር መንግስቲ ኣሜሪካ ሂቡኸም ዝነበረ ካብ እሙናት ምንጭታት ኣብ ባንኪ ኤርትራ ዝነበረና ሓበሬታ ክዝክር ደሊ። እዚ ብነቐፋ እንድሕር ተዘርዚሩ ክሳብ ክንደይ ሚልዮናት ከም ዝኸውን ብርህዩ። ስለዚ ነቶም ዝዓነና ኣትሊስት ዋላ 50 እንተ ንነፍሲ ወከፍ ካብቲ ዝነበረ ናይ ነዊሕ ዓመታት ዝኽፈል ሶፍት ሎን ዝበሃል ድሕሪ ገይሮም ሂቦምና እውን ንሕና ሰሪሕና ክንመልስ ከም ንክእል ኣፀቢቕና ስለ ንተኣማምን ብከምዚ ብዙሕ ላዕልታሕትን
ኢልና ኣነን ካልኦት እውን ሰብ ትካላት ዝነበሩ ኣብ ዝተፈላለየ ኣብ ጎልጅ ኣብ ኣምሓጀር ዝነበሮም ትካላት እውን ብዙሕ ፅዒርና ብዙሕ ዝተፈላለየ መንገድታት ፈቲና እቲ ጉዳይ ግን ክስልጥ ኣይከኣለን ናይ ምትላል ጥራይ እዩ። ምክንያቱ መንግስቲ ንግደፍ ነተን 125 ሚልዮን ዝበሃላ ዘለዋ ኣብ ባንኪ ኤርትራ መስኣታዊ ካብ ባንኪ ኤርትራ ብቐጥታ ናብ ኮመርሽል ባንክ እቲ ገንዘብ ተሰጋጊሩ ካብ ኮመርሽል ባንክ ከ ናብ ሓጎስ ክሻ ከም ዝኣተወ እቲ ገንዘብ ናይ ሽዑ ዝነበረ ትዝታ ዝክሮም ኣብ ከምዚ ዝኣመሰለ ኩነታት እምባር ሕጂ ክጠርዓሉ ዝግባአካ ኣካል ክደል ኣለካ። ምክንያቱ ፍትሒ ተጓዓፂፁ እንድሕር ኣሎ ኮይኑ እቶም ፍትሓውያን ዝበሃሉ መራሕቲ ናይ መንግስቲ ኤርትራ ኢልና ንኣምኖም ኣብየ ኣለው ኢልካ ክትደሊ ናይ ግድን እዩ። መን እዩ ነዚ ጉዳይ ዝምባር ሕጂ ተቆርቋሪ ኮይኑ ስለቲ ዜጋ ውይ ክብል ዝኽእል ምሳና ኮይኑ ክነብዕ ዝኽእል ወይ ክሕግዘና ዝኽእል ብምባል ብዙሕ ላዕሊ ታሕትን ኢለ ምስ ሓሰብኩ እቲ ሓደ ነዛ ፍታሕ እዚኣ ክሕግዝ ዝኽእል ማሓሙድ ሸሪፎ እዩ። ካልኦት እውን ኩሎም ክፈትሑ ክእል እዮም በብናቶም። እቲ ዝቀረበ ፅፍሒ ዝነበሮ ወይ ሓላፍነት ዝነበሮ ግን ማሓሙድ ሸሪፎ ስለ ዝኾነ ኣብ ማሓሙድ ሸሪፎ ክኸይድ ኣለኒ ብምባል ሓደ ካብቲ መደብ ዘውፃኩሉ ግዜ ነይሩ። እዚ ጉዳይ እዚ ከዓ ምስቲ መማክርተይን መጓዓዝተይን ዝነበረን ዘሎን ገዲም ተጋዛላይ ኣበት ተስፋይ ስለ ንዘራረብን ንፋለጥን ኣበት እውን ኣመሓዳሪ ናይ ንኡስ ዞባ ስለ ዝነበረቲ እዋንቲ ምስ ማሓሙድ ሸሪፎ ከዓ ናይ ቀረባ ናይ ስራሕ መራክብቲ ስለ ዝኾኑ ብመንገዲ ናቱ ንክቀላጠፍ ካብ ዝብል ሓሳባት ኣበድ ክዛረቦ ከም ዘለዎ ንማሓሙድ ሸሪፎ ስለተዘራረብና ኣበድ ከዓ ንማሓሙድ ሸሪፎ ሓቢርዎ ከምዝን ከምዝን ዝኣመሰለ ሰብ በዚ ዝነበረ ኮይና ተሃሲዩ ስለ ዘሎ ካብቶም ሓደ ልቓሕ ረኪቦምን ክንቀሳቀሱ ዘለዎም ዜጋታት ስለ ዝኾነ ናባኻ ክመፅእ እሞ ከተዘራርቦ መዓልቲ ፍልየሉ ኢልዎ ማሓሙድ ሸሪፎ ኣቦ ፍትሒ እዩ ናይ ባሃቂ ኣቦ ቁንዕና እዩ። ሕጂ ግን ኣብ ሚኒኮሎ ህግደፍ ከምዚኦም ዝኣመሰሉ ሰባት ኣድላይነት ስለ ዘይብሎም ክጠፉ ኣለዎም። ብዙሓት እውን ድሕሪኡ ዝጠፍዎ እንደይ ሓላላት ናይ ህዝቢ ፍታሕ ዝገብሩ ሰባት እውን ነረም እዮም። ልክዕ ማሓሙድ ሸሪፎ ቆፀራ ገይሩለይ ዕለታ እኳ ተዘይዘከር ኳ መዓልታ ግን ሓሙስ ሰዓት 9 ፈረቓን ናይ ንጉሆይ ነይሩ ኣብቲ ዓብዪ ቤተ መንግስቲ ተባሂሉ ፅዋዕ ዘሎ ፅዋዕ ዝነበረ ህንፃ ኣብይ ነይሩ ትቆፀራ በታ ቆፀራ ይመፅአ ነቶም ወረድያታት ኣብኡ ዘለዉ ሓቲተ እዮም ማሓሙድ ሸሪፎ ቆፀራ ኣለኒ ኢሉ እዮም ቴሌፎን ገይሮም ኣረጋጊፆም እቶ ኢሎምኒ ኣትየ ማለት እዩ። ምስኣተኹ ኣብታ ሰክረታሪ ፀኒሓትኒ ኣልማዝ ወይ ኣስቴር ኣሽማ ከምዝመስለኒ ዘሎ እታ ሰክረታሪ ንማሓሙድ ሸሪፎ ነጊራቶ ከምዚ ልጋሻ መፅኳ ኣለዎ ኢላቶ ማለት እዩ። እቶ በለ ኢልዋ ተማዕፆ ኣትየ ተዛራድና ተሰዓይምና ሰላም ተባሂልና ከመላኻ ተባሂልና ከፅቡቅ ባር ጉዳይካ ዝኾነ ይኹን ኣነ በፂሕኒ ስለ ዘሎ ስሚዐ ስለ ዘለኹ ንእሽተ ግን ንስኻ ኣሕፅራ ቢልካ ብሪፍ ወረለ ኢልኒ ኣሕፅራ ቢልያ ክነግረካ ምክንያቱ ዘለካ ግዜ እውን ነዊሕ ክዕለካ ኣይክእልኒየ ዝኸበርካ ማሓሙድ ሸሪፎ እቲ ጉዳይ ከምዝን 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 ኢለ ኣዕልለየ። ምክንያቱ እዚ ጉዳይ እዚ ንሕና ዓኒና ደቅና ክንዕብየሉ ኣብዘይ ንክእል ደረጃውን በፂሕና ክንዲዚ ዝኣክል ዶኩሜንትን ሰነዳትን ኣለና ኣነ ክንደይ ዝኣክል ንብረት ናይ ቤት ስእሊ ከም ዘጠፋኣኒ እ ናይ ቤት ስእሊ ንብረት እውን ኣዝዩ ዘመናዊ ካብ ዱባይ ገዜ ዘምፃኽቦ በዕለ ስለ ዝኾነ በዚ ምክንያት እዚ ከዓ እዚ ንብረት እዚ ከም ካሓሳ ክትከኣለይ ወይ ከዓኒ ልቓሕ ክወሃበኒ ብዝሓተትኮ መሰረት ኮመርሽል ባንኪ ብዙሕ ኮረላ ቢሎምኒ ኣነ ዘይበፅሓቦ ነገር ስለዘየለ ሕጂ ዝኾነ ይኹን ነቲ ፍታሕ ንመርከብ ናባኻ መፅኦ ዘለኹ ኢሉ እዮም። ዝኾነ ይኹን ሰብ ኣይኣምንን ኣብቲ እዋንቲ ኣብ መጀመርያ መዓልቲ ምክንያቱ ናይ ሸሪፎ እውን ኣፈታትሓ ናይ ሽግራት ናይ ህዝቢ ኣተሓዛ ጉዳያት ኣዝዩ ፍሉይ ኣዝዩ ንፁር ስለ ዝኾነ ኣዝዩ ከዓ ቁልጡፍ ፍታሕ ስለ ዝገብር ናብታ ሰክርታሪ ደው ኢሉ እስኪ ናብ ኮመርሻል ባንኪ ደው ኢልኪ ምስ የማነ ተስፋይ ኣራኽብኒ ኢልዋ እዚያ ፀቢቐ የማነ ተስፋይ ከዓ ናይ ንግዳዊ ባንኪ ኤርትራ ሓላፊ ወይ ማናጀር እዩ። ሕጂ ንሳ ደው ኢላ ኣጋጣሚ ከዓ ኣብ ኦፊስ ፀኒሕዋ የማነ ተራኺቦም ተዘራሪቦም ማለት እዩ። ሕጂ ኣብ ቅድመይ ማለት ኣነብ ዘለኩሉ እቲ ኦፊስ ኮይኑ ምስ የማነ ተስፋይ ኣመሓዳሪ ናይ ንግዳዊ ባንኪ ኤርትራ ዝዛረብ ዘሎ ሕጂ ኢልዎ ከምዚ ከምዝኣመሰለ ሰብሲ ምሳኹም እዩ ነይሩ ማሓንሳይኹም ነርኩም ረዚ ማሓሪ
ዝበሃል ኣብዚ ነጋዳይ ሕጂ ተቐይሩ ዘሎ ኣብ ንግዲ ስራሕ ተዋፊሩ ከምዚ ከምዚ ዝነበረ ከዓ ነይርዎ ጉዳይ እሞ ኣብዚ ቤት ፅሕፈተ ምስ ኣሎ ሕጂ ምናልባት ካብቲ ልቓሕ ወይ ካሓሳ ዝበሃል ዘሎ እንታይ ኣሎ ንዑ ዝምልከት ጉዳይ ከተዘራርቦ ብዝተኻለ መጠን ከዓኒ ከምዚኦም ዝኣመሰሉ ዕንወታት ዝወረዱ እንተ ደኣ ዘፍቅድ ኮይኑ እቲ መንግስትን እቲ ፖሊስን ልቓሕ ክወሃቦም ከም ዘለዎ ኣፀቢኩም በዕልኹም ክፅዕርሩ ዝግባአኩም ኢልዎ ሕጂ ሽዑ ኣብ ወርሒ ጥሪ ነይሩ የማነ ተስፋይ ሕጂ ብላዕሊ ትእዛዝ ስለ ዝመፆ ንዓይ ኣረብሪቦምኒ ሓንሳብ ኣቆርዶ ትኸይድ ሓንሳብ ተሰነ ይኸይድ ሓንሳብ ኣብ ኣስመራ ዝተፈላለዩ ቤት ፅሕፈታት ትኸይድ ምክንያቱ እቲ ዝመፀ ገንዘብ ብደረጃ ህግደፍ ብላዕለዋይ ኣካል ናይ ህግደፍ ዝኾነ ይኹን ገንዘብ ንልቓሕ ወይ ካሕሳ ከይወሃብ ብፍላይ ካሕሳ ከይወሃብ ነዞም ኩሎም ካብ ኣዲስ ኣበባ ተሰጉጎም ዝመፁ ክንደይ ጋራጃት ክንደይ ሆቴላት ክንደይ ንብረትን ገለን መካይንን ገዲሆም ዝመፁ ሰባት እውን ካሕሳ ክትወሃቡ ይኹም ተባሂሉ ነይሩ ካሕሳ ዝመፀ የለን ምክንያቱ እስያስ ካሕሳ ክህብ ንዜጋታት ኣይደልን እዩ ዜጋታት ክጠፍኡን ክጠምዩን ብኡ ገይሮም ከዓኒ ንስደቶም ክኸዱ እምበር ኣብ ሃገሮም ትካል ገይሮም ክነብሩ ንግዲ ገይሮም ክሰርሑ ኣብ ዓይነ እስያስ ዝሕሰብ ኣይኮነን ብዝኾነ ቲ ጉዳይ ክምለስ ሽዑ እንደው ኢሉሉ ተዘራሪቦም እቲ ብቴሌፎን ተዘራሪቦም ንሓር እውን ከምኡ ንሓን ወርሒ ጥሪ ነይሩ ርሒ 9ሽ ዓመት ገለመለ ተባሂሎም ዝኾነ ይኹን እቲ ማሕሙድ ዝዛረቦ ዝነበረ ዝሰምዑ እምበር የማነ ተስፋይ ዝዛረቦ ዝነበረ ክሰምዖ ይክእልኒ ግን ገምጋም ነሩ ከሎ ናይ ዕላልዮም ቅርባ ዓሊሎም ገለ ድሓር በቃ እምበዓል ሓራይ እምበር ወዲና ኣለና ኢሉ ቴሌፎን ተዓፅዩ ሕጂ ማሓሙድ ሸሪፎ እንታይ ብለኒ ሕጂ ናብ የማነ ተስፋይ ሕጂ ትኸይድ ነገር የለኹ ኩሉ እቲ ዝግባእ ነገርካ ኩሉ ከሳልጠልካ እዩ እቲ ካሕሳድ እዩ ትልቃሕ ዝበሃል በትናቶም ፖሊሲ ፍታሕ ገብርልካ ስለ ዝኾነ ሕጂ ቀልጢፍካ ትኸዶ ፅቡቅ ማሓሙድ ሸሪፎ ብጣዕሚ የመስገነካ የቐኒየለይ ስለዚ ኩሉ ዝገበርካ እዮ ሃገራዊ ጉዳይ እዩ እዚ ከዓ ብሓቂ ፍትሒ ደሊና መፂና ፍትሒ ረኪበ ኣለኹ ሞ ክብረት ሃበለ ኢለ ከይደ ብቕልጡፍ ክኸይድ ኣለኒ ናብ የማነ ተስፋይ ክኸይድ ኣለኒ የማነ ተስፋይ ከይደ ቤት ፅሕፈቱ ብቲ ኮመርሻል ባንኪ ኣብቲ ላዕለዋይ ደርቢ ውፅእ ኢልካ ማለት ስካላ ደየብካ እዩ ንሱ ዝኸዱ ሓደሓደ ቤት ፅሕፈታት ኣሎ ናይ ዝተፈላለዩ ናይ ኦዲት ኣሎ ናይቶም ጠበቃታት ኣሎ ከምኡውን ናይ ልቓሕ ዲፓርትመንት ኣሎ ሓምደረቢ ነብሲ መሓሮብኒው ዘመሓድሮ ዝነበረ እዚኢታት ኣሎ ተር ዝበለ ቤት ፅሕፈታት ግን ተኸይለብቲ ቤት ፅሕፈቱ ኣ ቤት ፅሕፈቱ ክትኣትውን ቀሊል ኣይኮነን ምክንያቱ ሰክረታሪ ኣብኡ ዝነበረት ሕጂ ኣላድያ ኣለና ኣይፈልጥን ሓንቲ ካብ ቀደም ፀንሕትያታ ሰክረታሪ ሰብ ዝበሃል ኣይትበትን እያ ድሓር ትፈልጠኒ ስለ ዝኾነት ካብኡ ክመፅእ ክመላለስ ከለኹ ተፈላለየ መንገዲ መፅአ ዝኾነ ይኹን ሰላም ብርክቲ ኣሽማ ብርክቲ ሓንቲ ከመይ ሓደርኪ ኢለያ ፅቡቅ እንታይ ነይሩ ትብለኒ ናብ የማነ ተስፋይ ክትእትውኒ የማነ ተስፋይ ክትረክቦ ይትኽእልኒኻ ትብለኒ ምክንያቱ ቅድሚ ሕጂ ትመፅእ ነርካኻ መሲ ዝግባእ መሳቅ ተባሂቡካ ስለ ዝኾነ የማነ ተስፋይ ክትረክቦ ይትኽእልኒኻ ትብለኒ ኣነ ከዓ ብላዕሊ እንታይ ተኸልኩላ ከም ዝመፃኹ ኣይትፈልጥን ኣላ እንታይ ጉዳይ ከምዘሎ ሳ ይትፈልጥን እያ ዘላ ማለት እዩ ትእዛዝ ስለ ዝኾነ ድሓን ኣነ ባዕለይ ዝማዕፀ ከፊተ ከይኣተኹ ከለኹ እዚ ከምዚ ዝኣመሰለ ሰብ መፂኳ ኣሎ ጥራይ በል እዮ ረድኢ መሓሪ ዝበሃል መፂኳ ኣሎ በል እዮ ንስ ሽዑ ኪድ ይበለኒ እቶ ይበለኒ ካብዎ ፅበአ እዚኣ ጥራይ ክትሕልፍለይ እምበር ማዕፀ ከፊት ክኣትውና የበልኩን ኢለ እያ ድሓርታ ዘረባ ከቢዳታ ቴሌፎን ገራ ደው ኢላ ሽዑ ዘረባቶ ር እቶ በልዮ ምክንያቱ ብላዕሊ ንመፅእ ዘሎ ሕጂ ኣባጅጎ ዝመፅእ ሰብ እዩ ተባሂሉ እቶ በልዮ ኣትየ ሽዑ የማነ ተስፋይ ኣብቲ ውሽጢ ዕሊልና ንፋለጥ ኢና ካብ ቅድም ኣብ ሓደ ኣሃዱ ስለ ዝነበርና ምስ የማነ ተስፋይ ፅቡቅ ዝኾነ ፍልጠ ነርና ኮፍ ኢልና ኣይዕሊልና ዝዕልልና ክሳብ ሕጂ ዝከረኒ የማነ ተስፋይ ከምዚ ሕጂ እውን ኣብ ቀይዲ ናይ ህግደፍ ክኣተዎ ከሎ ሽዑ ፅቡቅ ዓሊልና ሻሂድ ካሰቲ ቡን ገለመለ ተባሂልና ንሓር ከምኡ ዝተባሃልና ሽዑ እቲ ኩነታት ማሓሙድ ሸሪፎ ነገርዎ ስለዝነበረ ስፒቶ ሕጂ ቆልጢፍኩም ከተስልጥሉ ኣለኩም ከተስልጥሉ ኣለኩም ተባሂሉ ማለት እዩ እምበር ሕጂ ነቲ ናይ ልቓሕ ዲፓርትመንት ዝበሃል ንዑ ክረክቦ ኣለኒ ካብኡ ሽዑ ንዑ ረኪባ ከዓ እንደገና ናብቲ ብራንች ዝነበረ ኣብ ታሕቲ ከዓ ኣቶ ንጉሰ እዩ ነይሩ ኣቶ ንጉሰ ከዓ ኣብቲ ናተይ ዝነበረ ጉዳይ እውን ፍልጦ ስለ ዝነበረ እዚ ጉዳይ እዚ ብቕልጡፍ ክኸይድ ኣሎ ተባሂሉ ዝኾነ ይኹን ኣነ እውን ክቀለጥካ ኣለኒ ምስ ግዜ
ክጎይ የለኒ ምስ ግዜ ኣትሊስት ዋላ እቲ ካሕሳብ ተዘይረኸብኩ ሲ ልቓሕ ክረኽበሉ ክእል ትኽእል መንገዲ ኣለኒ። ምክንያቱ ናይቲ ማሽናት ዝነበረ ናይ ቤስእሊ ናይቲ ፕሮሰሰርን ፕሪንተርን ዝበሃል ናይ ቤስእሊ ንብረት ዝጠፋእኒ ምስ ፊልማቱ ምስ ገለመሪ ኩሉ እቲ ፕሮፎርማ ከዓ ካብ ፎቶቢኒ ካብ ፎቶቢኒ ኣምፅዮ እቲ ፕሮፎርማ ቢንያም ሰሎሞን ይፅሒፍለይ ንሱ ዝፀሓፈለይ ካ በቲ ፕሮፎርማ እየ ከይደ ዘለኹ እቲ ገንዘብ ክንዲ ዝኣክል ምዃኑ ተባሂሉ ማለት እዩ። ብናቕፋዩ ፅቡቅ ኩሉ ነገር እዩ ይኸይድ ኣብቲ ኣፕሩቭ ኣብቲ ኣፕሩቭ ኣብቲ ኣፕሩቭ ኮይኑ መወዳእታ ሽዑ እቲ ሽማግለ ናይ ይብላዓል ዘሎ ናይ ሓምድረብን ኢማን ተስፋይን ክስልጦ ስለ ዝነበሮም ክሳብ ኣቁርደት እውን ከይደየ ክሳብ ካብ ቁርደት እውን ድጋፍ ደብዳቤ ክምፅእ ከም ዘለኒ ናይ ኣጋጣሚ ነገር ኮይኑ ኣብ ውሽተን ላዕሊ ታሕቲ ዘለለን ዝነበርኩ መዓልቲ መሓመድ ሸሪፎ ካብ ሓላፍነት ወሪዱ ብኣዋጅ ማለት እዩ ብወግዒ ብጋዜጣ ተፀሒፉ ሚኒስተር መሓሙድ ሸሪፎን ከለን ከለን ካብ ሓላፍነቶም ካብ ዘሎ መዓልቲ ካብ መንግስቲ ኤርትራ ጠጠው ኢሎም ኣለው ዝብል ናይ ኢሳያስ ኣዋጅ ሰሚዕና። ሕጂ እቲ ኣዋጅ ልክዕ ኣነ ሰምዓኮስ ብጣዕሚ ሰንቢደ ኦሮማይ ኢለ ምክንያቱ እዚኣ ክጎያላ ዝቐኒኹ እዚኣ ላዓል ታሕትን ክብለላ ዝቐኒኹ እዚ ኩሉ ፅዒረሉ ዘለኹ እዚ ኩሉ ግዜ ኣጥፍኤሉ ዘለኹ ሕጂ እንድሕር ካብ ስልጣን ወሪዱ ምክንያቱ ኩሉ ግዜ ዓለም ምስ ዘሎን ምስ ህልዋትን ስለ ዝኾነ ሕጂ ላዓል መሓሙድ ሸሪፎ እንድሕር ካብ ስልጣን ወሪዶም እዮም ኣነ ተስፋይ ክቕበለኒ ክኢልኒ ዝኾነ ግን ክፍትን ኣለኒ ኢለ ተመሊሰ ዶኩሜንተይ ምስ ተመለስ ከጂ ደቂ ከምታ ዝበልክዋ ዶኩሜንተይ ክቕበሉ ወይከኣሉን ክርእዎ ወይከኣሉን ምክንያቱ ኣብታ ዝነበረ ጫካ ስለተመልሰ ማለት እዩ። ንዓይ ከዓ ዝነበረ ኣያ ኮይኑ ዘእተወንን ፍታሕ ዝገበረለይን መሓሙድ ኣሕመድ ሸሪፎ ኣብ ሓላፍነት ስለዘየለ ሓንቲ ነገር ክገብር ኣይክእልን ሽዑ ድሓራነ እቲ ኣብ መንጎ ተስፋን ኣብ መንጎ ረክበትን ቅብፀትን ኮይነ እናቅፀል ከለኩ ሽዑ እቲ ናተይ ዶኩሜንቲ ኣብቲ ቤት ፅሕፈት ናይ ልቓሕ ዲፓርትመንት ክረዲት ዲፓርትመንት ዝነበረ ናይቲ ሎን ኣብ ኮይደ ኣብኣቶም መስኮትኩ ከዓ ተቐይሮም ንካእሳቶም ሓምድ ረቢ ተቐይርኒ እቶም ኣብኡ ዝነበሩ ሰባት እውን ከም ቀደሞም ኣይኮኑን። ምክንያቱ ድሮ ፈሊጦም ኣለው ንየማነ ተስፋይ ምስ ሓተትክዎ ከዓ ብርክቶ እንታይ ትብለኒ ጉዳይካ ናብ ሓምድ ረቢ ስለ ዘሎ ምስ ሓምድ ረቢ ካ ትዛረር ትብለኒ ዝኾነ ይኹን ናብ ሓምድ ረቢ እውን ከይደብቲ ቤት ፅሕፈቶ ከይደ ከመይ ዚ ጉዳይ ዝገለምር ኢለዮ ዝኾነ ይኹን ጉዳይ ሕጂ ሓምድ ረቢ እቲ ጉዳይካ ዲክላይን ኮይኑ ኢልኒ ከምዛ ዝብላ ዘለኹ ናይ እንግሊሽ ቃል ገይሩ ዲክላይን ኮይኑ እንታይ ማለት እዩ ዝብሎ ዘለካ ደው ኢሉ ኣሎ ካብ ልቓሕሲ ዶ ኢሉ መን ዩ ዶ ኣቢልዎ ዘሎ ክፈልጥ ንዘልዮ ክዶ ኢሉ እዮ እዚ ሽማግለ እዮም ተጠቢሎዎ ዘለዉ ብለኒ ድሓን ድሓን ሽማግለ እዮም ተጠቢሎዎ ዘለዉ ብካልእ መንገዲ ድዩ ኣነ ገምጋም ስለ ዘለኒ እቲ ገምጋመ ይድሓን ብእየ ዝኸይድ ንስኻ ስለ ዝበልካኒ ብኣኸ ይከይድኒ ዝኾነ ይኹን ግን ኣነ ተፀቢኮ ጉዳይ ስለ ዝነበረ ክሰርሕ ላዓል ታሕትን ክብል ስለ ዘለ ከምኡ ዓይነት ኮላፕስ ክኸውን እቲ ዝነበረ ኣካይዳ ንዓይ ኣዝዩ ኣሰንቢድኒ ዝኾነ ይኹን ከዓ ኢለዮ ንሓምድ ረቢ እቶም ምስኡ ዝነበሩ ክልተ ሰባት ነይሮም ሓደ እኳ ንደቡብ ኣፍሪካ ከይዱ ተላኢኹ ክመሃር ምስከዛ ኣብኡ ከምዝተረፈየ ዝፈለጥ ሽሙ ኣይዝክረን ሕጂ ሓንቲ ከዓ ጓል ነራ ኢለየ ግን ሓምድ ረቢ ዝኾነ ይኹን ድሓን እዚኣ ሕጂ ኮፍ ኢልካ ዘለካ ሰዲ ሓምድ ረቢ ቀደም ኣብ ግዜ ሃይለ ስላሴ ካልእ ሰብ ኮፍ ኢልዋ ነይሩ ኣብ ግዜ ደርግኻ ካልእ ሰብ ኮፍ ኢልዋ ነይሩ ሕጂ ካ ስኻ ኮፍ ኢልካ ኣለካ ፅባሕ ንግሆ ግን ሓደ ፍትሒ ዝፈርድ ሓደ ሰብ ክመፃ ምዃኑ በዛ ኣጋጣሚ እዚ ክነግረካ ደሊል እዩ። እታ ጓል ሰክረታርን እቲ ደቡብ ኣፍሪካ ዝኸደ ኣብኡ ዝነበረ ወድን ግን ብኣንክሮ ጠሚቶምኒ ገሪምዎም ወይ በቲ ናተይ ዝነበረ ዘራርበ ወይ በቲ ዘጋጠመኒ ምናልባት ምሳይ ደንጊፆም ገሪምዎም ዝኾነ ይኹን ንሓምድ ረቢ ድሓን ንስኻ ዝገበርካ ነገር የብልካ ኢለየ ከይደ ወዲእና ሓምድ ረቢ ሕማም ነይርዎ ምስኪናይ ብዙሕ ኣይጠዓየን ብድሕሪኡ ናይ ካንሰር ይመስለኒ መይቱ ንሱ ሓሊፉ የማነ ተስፋይ ተሪሁ ድሕሪኡ ኣነ ናብ የማነ ተስፋይ ክመፅእ ይክኢልኒ ካኣቱ ይክኢልኒ ስሒት ኢልና ግን ኣብ ገለ እዋን ንራኸብ ነርና ብዝተፈላለየ መንገዲ ከልዕለሉ እውን ኣይክኢልኒ ዴድ ፋይል እዩ መሊሰ ከምዚ ከም ስለዝኾነ ኢለ ከብለሉ ይክኢልኒ ዝኾነ ይኹን ግን እቲ ሎሚ ኣብዚ ሕጂ ዘዛርበኒ ዘሎ ናይዞም ክልተ ፍትሓውያን ኣስቴር ፍስሓ ፅንን ማሕሙድ ሸሪፎን ዝነበረኒ ዝኽሪ ብመበላብዚ 20 ሰነ ገፅና ንኸይድ ስለ ዘለና እዞም ዜጋታት እዚኣቶም ከኣቶም ህያው ናይ ደቂ ህዝቢ ህያው እቲ ዝተቃለስናሉ ነዊሕ መስዋዕቲ
ኣዝዩ ዝሓልቲ ሓላለ ክጉዕዞ ዝኸድናሉ ፍሪኡ ርኢና ያ ነርና ኢና ርኢና እኳ ነርና ፍረ ተረእዩ እኳ ነይሩ እዩ ግን ተኸሊፉ እቶም ብዙሓት ብኣዝዮም ውሕዳት ተኸሊፎም ተመንኪሎም ተኣሲሮም ኣብ መወዳእታ ካጠፍዮም ስለዚ 20 ሰነ ኩሉ ግዜ ዘኪርናያ ክንነብር ናብ ውሉድ ወለዶ እውን ከነሕልፋ እዚኣ ዕለት እዚኣ ንዓና ዓብዪ ሓላፍነት እተሰክመና ዕለት ስለ ዝኾነት ነፍሲ ወከፍ ኤርትራዊ ስዋኣቱ ክዝክርን ኣሰር ስዋኣቱ ረጊፁ ክኸይድን ሕድሪ ስዋኣቱ ከተግብርን በዚ ኣጋጣሚ እዚ ኣለና ሚድያ ቲቪ ለቦዋናን ሓበሬታናን ከነመሓላልፍ ንደሊ ዘለኣለማዊ ዝኽሪ ንስዋኣት ኤርትራውያን ኣብ ሰሰናዩ ኣብ ዓወትካ ይራኸበና የቐኒየለይ